ትዕን ማስመሳት ሰድድ ድላያ ትገት ነው ከምስኸማይ ጉድ ፈናጅል የዒታ ሰለም ለምስበለ ባታዩ ዘ ደሪ ድሕሪ ክንደይ ኮለለ ጠያቅ ረኺበካ ወ ብምሕፃብ መኪና ህቡብ እየ ድሓርካ እንቋቑሒ እየ ደምስላ ኣነ ግን ብካሊእ የደልየካ ከመይ ዲና ንሕና እንታይ ክእዘዝ ወ ድሓንዲኺ ድሕሪ ክንደይ ኮለለ ጠያቅ ረኺበካ ወ ብምሕፃብ መኪና ህቡብ እየ ድሓርካ እንቋቑሒ እየ ደምስላ ኣነ ግን ብካሊእ የደልየካ ከመይ ዲና ንሕና እንታይ ክእዘዝ